ህዝብ ብራዚል ከም ስሪዎ ዘለኹም ሰይጣናውን ንእግዚአብሔር ጸርፍን ካርኒቫል ድሕሪ ምክያዶም ድሕሪ መዓልታት ኣብ ዘመኖም ተራይ ዘይፈልጡ ሕጂ ይዕለቕልቑ ኣለዉ። ኣብዚ ቪድዮ ከም ትሪእዎ ዘለኹም ሰባት ኣብ ርእሶም ቀርኒ ብምእሳርን ምስሊ ሰይጣን ብምግባርን ንእግዚአብሔር ብምጽራፍ ንሰይጣን ከም ንጉስ ዓለም ጌርካ ብዝገልጽ ካርኒቫል ድሕሪ ምዝነግዖም ድሕሪ ቁሩብ መዓልታት ድማ ብውሕጅን ምህማም መሬትን ሙሉእ ተዓዲ ከም ዘይነበረት ኮይና ኣላ። ኣብዛ ቀዳሚት ቪድዮ ሰይጣን ከም ንጉስ ኮይኑ ክሓልፍ ይረአ። ቀፂሉ ድማ ሰይጣን ኣብ ልዕሊ ክርስቶስ ማህረምትን በደልን ከስዕብ ይረአ። እቶም ኣገነንቲ ወይ ድማ ኣገልተልቲ ሰይጣን ዝበሃሉ ድማ ክቕጥቅጥዎን ብስቃዩ ክሕጎሱ ይንረኣዩ። እቲ ዘሕዝን ግን እቲ ልዕሊ 88 ካብ ህዝቢ ብራዚል ዝኾነ ክርስቲያን ነዚ እንዳረኣየ ይስሐቕን ይላገፅን ምንባር እዩ። ጸብጻባት ከም ዝገልጽኦ ኣብቲ መደብቲ ልዕሊ 40 ሚልዮን ህዝቢ ከም ዝተሳተፈን ዝበዝሑ ካብኦም ድማ ክርስቲያን ከም ነበሩ ይግለጽ። ኣብዛ ትቕጽል ቪድዮ ድማ ንስላሴ ንምልጋጽ 3 ሜለ ብምቕማጥ ከቅድሚ ሓደ ዓቢ ተመን ይኸዱ ኣለዉ። ኣብ ሕቖ እቲ ተመን ድማ ኣዳምን ሄዋን እናሳዕስዑ ይረአ። በገላልጾም እቲ ኣዳም ነታ እግዚኣብሔር ኣይትብልዓያ ዝበሎ ሜለ ብምብልዑ ካብ እግዚኣብሔር ንሰይጣን ከም ዝመረጸን ምስ ሰይጣን ምንባር ድማ ሓጎስን ሳዕስዒትን እምበር ሕማቕ ከም ዘየለን ክገልጹ እዮም። ካብኡ ስዒቡ ድማ ሰይጣን ኣብ ሓደ ቦታ ተቐሚጡ ኣብ ትሕቲኡ ድማ ሰባት ይስዕስዑን ይሕጎሱን ኣለዉ። ናይ ሓጢኣቶም ውፅኢት ድማ ብራዚል ርያቶ ዘይትፈልጥ ውሕጅን ምህማም መሬትን ይሳቀዩ ኣለዉ። እቲ ዘገርም ዜና ግን ብዋ ይብቃዕን። ነቲ ኣብቲ ካርኒቫል ከም ሰይጣንን ከም ኣምላኽን ኮይኖም ዝዋስኡ ነበሩ ክልቲኦም ኣብ ዝተፈላለየ ማኪና ክንሶም ብሓደ መዓልቲ ብሓደጋ ማኪና ከም ዝሞቱን ኣብቲ ምርኢት ድማ ሓዲግ ሰማይ ሓዲግ ምድሪ ተንጠልጢሉ ምስሊ ክርስቶስ ኣምሲሉ ጠልጠሊሉ ዝነበረ ሰብ እውን ብሕፅረት ትንፋስ ሽዑ ንሽዑ ከም ዝሞተ ተፈሊጡሎ።